ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ኣትሌቲክስ ኤርትራ ምስ ሃገራዊ ዋህድ ሽማግለ በዓላት ብምትሕብባር ብምኽንያት ብሩራዊ ኢዮቤልዩ ናጽነት ዝወደቦ ውድድር ማራቶንን ኩሉ ህዝቢ ዝሳተፎ ሓባራዊ ጉያን ክካየድ እዩ። እዚ ንመበል 25 ግዜኡ ዝእንገድን ዓበይቲ ኣትሌታት ዝሳተፍዎን ውድድር ማራቶን ሓባራዊ ጉያ ናጽነትን ሰንበት 15 ግንቦት 2016 ዝካየድ ኮይኑ፣ ዘድሊ ምድላዋት ተጻፊፉ ምህላዉ ኮሚሽን ባህልን ስፖርትን ኤርትራ ሓቢሩ ኣሎ። እቲ ሓባራዊ ጉያ ሰዓት 8 ንግሆ ካብ ጎደና ሓርነት ከባቢ ካቴድራል ጀሚሩ ብዓበይቲ ጎደናታት ኣስመራ ብምሕላፍ ተመሊሱ ኣብ ጎደና ሓርነት ዝዛዘም ምዃኑ ተፈሊጡ ኣሎ። እዚ ንኹሉ ክሳተፍ ዝደሊ ግዱስ ክፉት ዝኾነ ናይ ኣትሌቲክስ መደብ፣ ነቲ ድሮ ተጀሚሩ ዘሎ መደባት ጽምብል ናጽነት ተወሳኺ ድምቀትን ማዕረግን ዝህብ ኮይኑ፣ ዝተፈላለየ ዕድመን ጾታን ዘለዎም ኣካል ሕብረተሰብ ከምኡውን ብኣሽሓት ዝቑጸሩ ተምሃሮ ክሳተፍዎ ትጽቢት ይግበር። ትማሊ ኣብ ዝተኻየደ ሓምሻይ መድረኽ ውድድር ጂሮ ዲ ኢታልያ፣ ኤርትራዊ ተቐዳዳማይ ክለብ ዳይሜንሽን ዳታ መርሃዊ ቅዱስ ካብ ዕዉት ናይቲ መድረኽ ኣንድሬ ግሪፕል ብ4 ካልኢት ጥራይ ድሒሩ ውድድሩ ፈጺሙ። ኣብቲ 233 ኪሎ ሜተር ዝሸፈነ ነዊሕ ውድድር፣ ህቡብ ተቐዳዳማይ ክለብ ሎቶ ሶዳ ኣንድሬ ግሪፕል ብዝነኣድ ናይ ቅጽበታዊ ውድድር ብቕዓት ንመወዳድርቱ ብምስዓር ብ5 ሰዓትን 40 ደቂቕን 35 ካልኢትን ነቲ መድረኽ ክዕወተሉ ክኢሉ ኣሎ። ምስታ ድሕሪ 4 ካልኢት ኣብ መዛዘሚ ሕንጻጽ ዝበጽሐት ዓባይ ጉጅለ ዝነበረ መርሃዊ ድማ መበል 46 ወጺኡ። ክሳብ ሓምሻይ መድረኽ ተቐዳዳማይ ክለብ ጃያንት ቶም ዱሞሊን ነቲ ውድድር ሮዛ ማልያ ብምውዳይ ብውህሉል ግዜ ይመርሖ ኣሎ። መርሃዊ ድማ ኣብዚ ውድድር እዚ ብ2 ደቂቕን 33 ካልኢትን ድሒሩ መበል 49 ደረጃ ሒዙ ይርከብ። ኣብ ውድድር መንእሰያት ግና መርሃዊ ካብ መራሒ ናይቲ ቅልስ ተቐዳዳማይ ክለብ ኪክ ስቴፕ ቦብ ጃንግለስ ብ2 ደቂቕን 17 ካልኢትን ተፈንቲቱ ሻውዓይ ደረጃ ሒዙ ኣሎ። መርሃዊ ቅዱስ እቲ ቀዳማይ ኤርትራዊ ኣብ ጂሮ ዲ ኢታልያ ዝሳተፍ ዘሎ ተቐዳዳማይ እዩ።